كما يمسيهم خبركم تخطاتلتين لومي شوعات نحاسز تدالو زينا وشتن وطان حيزنا لكم قريبنا لنا كتكاتاتولنا بخبر زعدم بيتراس منقص عرست زينا أب هوسبيتال أقردت نخلت ميتن سوسان زيغاتات متوحة حبال عين تخايدو ጨንፈርት عنا زوبا سمينا وكيه بحري أب جندع كتابة ندري تسلم كبدز ملكة سلطنة وديبون أب زوا ما كان لا باستفعال عليه درجات الزنط فو 220 بالنتوين ممهران تشليمهم أمريكا قبل علف الرياض 9 هاجرات وسينات توزت صنحت توساق قرات قبل لومي تكباراوي كم زخانة تقاليحهم دوب كورين أمريكا نابزور حزز عبية عامتاوي حبرا وتادرا والمدكا كايدا كم تجمرا فليتان من قصي إيطاليا بعالم زنا واحد للمهنات ناي موداتا فمار رتن مكلخال لاب استفعل عليه كبابيتات هاجرنا دهساسن حكمنا وأقلقلوتن كوهاب مصن حزب اللاتيو كما قصلتنا يزي عبد هوسبيتال أقردت نكلتا ميتن سوسان زيغاتات متبحة حبال عيني تخيد الله وكيل إيرينا عبد ياسين بملكة تسبتاب نزردالو تحستو ميكايل حادقو كأقربين أب هوسبيتال أقردت نحبال عيني تساقم زتصنحوم عصرتو حد قلعو نزركبون كلتا ميتن سوسان زيغاتات عوت متبحة تخيدوم اتمدب أكالن مغتسلتان نايتي عورت مكلخال بدرجة هاجر زكاير زلو تسعر كم زغونة زعبر نتسرح زمرحة أب هوسبيتال برهان عيني كيلا متبحتي دكتور إيوه بينا أغدي مستخيدة داساس أبوت إيتاو نزد تعام سرح عبي أستواتو كم زنوبرو قليتهم اتمدب كرم حجي مسوصاتنياتات حاكاين بمتحقازي كايت كم زنبرة أبزوان زغن اتزد العاق مسب مسار حيتاتن تومكرون تدليبو سلازلو ملو بوشت أو عاقمي سلاسل كم زلو زحبر دكتور إيوب حبرتسب كابهلاو فوسات طوطيبو نابتكالات عنا كمتصن رديت كركبن تمحصينهم حكايم هوسبيتال أوردت بوغنو اتوفري أدمع كم زنبره بمتقاس أمتصاي بسفيحو كدفالو تلابيوم متبحتي استقبرلهم وقنات بيديوم سالاز رخبو أقلقلوتن نابيوتن ملو كريو كم زبقعو بمحبار نتي أقلقلوت مسفحن نممعبالن زكاير زلو تصعري موغيسوم ጨንፈርት عنا زوبا سمينا وكيه بحري كاب نوزباتات قلعالو فورو شعبن جندعن نستواتو موياوين تعنا أب كتابة ندري تسلم كبدزة كوراس تمراو سلطنة ب4 نحاسة أب جندع وديبون أب تحت 5 عام زعد ميم هنصانات جنينم ذراي حمامات بوهود جباب كتابة المكل خالو مستخايلة عارض مسجن وصيت كم ترغب زحبرة أب منسترة عنا على فيها هجراوي مدب كتابة أتو تيدروس يدوغو أبزي جزازين نزبقا كسترلو كتابة ندري تسلم كبدن أجباباتن كمون تواديدو زرلو مدهانيتن قالك قرباتن زملكات مبريبون أبي ጨንፈርት عنا زوبا سمينا وكيه بحري حلافي فريا من سدرابيتن كومن أتو مسان روح حسين بقديو نفس صورات ندري تسلم كبدي مسزصنحن مدهامينيت بوسدان قبو ميلاتات مكلخال كزوتران بمزغار ولدي أبي مكتال صريت دوكومن كبابيومن بنقحات كواسو صويعون نتي أستمرو زهابو كيلاتات ندري تسلم كبدي كاب أدنا بعشالم بزعبا زمحلالفلو من قدات بمرهي بمهب منسترة عنا أنصار كلهم حمامات زكايدو زلو وفري كتابة تزد الله وتصيت نخرقبو سلطنتي بتوفاينت كعيو معيدهم تساتفت بوغنم نتي وفريا برحوق كبابيتات وتصيتاوي نخخون بمعكنا زينا أخل غوسكاس ككايد كومون عبي بوتا كتابة زدلك الربات كمالا زبل ريتوتات تقريبهم أبي زوا مأكل بيت صحفة تمرتين وزوا سميناوي مبراق سوسان حدن دكا نسيان زركبهم 220 أبنتاوين ممهران شلمو بحموشنا حساب استقايد سنة سرعات حلافتي بيت صحفة ممهر دوغول عواس اللاسي نشلمات زبقع ممهران أبي مويا ممهرنان محدر عبية تمرتن زنطفو مخانم قليتون اتوم ناي جنزبن ميداليان شلمات استعدلو ممهران 10 جعته كاب قدمة تمرتي 30 كلتن كاب مبعتا 30 شوعتن كاب مأكلاي درجة 20 حدن كاب كالاي درجة 10 حد دما كاب أكلات من محدار مخانم كفلت تقايد اللون أبي ጨንፈርት تمرتي زوا مأكل حلافي من محدار فاينانسن ممهر مسفن ولدس اللاسي بوغنو
ንኣብነታውያን መምህራን ዝወሃብ ሽልማትን ዝግበር ምትብባዕን ክነቲ ኣብ ተሸለምቲ ዝፈጥሮ ድርኺት መስርሕ ምምሃርን ምስትምሃርን ብዓይነትን ምምሕያሽ ኣብ ዝካየድ ጻዕሪ ኣስተዋጽኦ ከም ዘሎ ሓቢሩ ንሽልማት ዝበቕዑ ገዳይምን ሓደስትን መምህራን ኣብ ዝሃቦ ርእይቶ ሃገር እትሕበነሎም ብሉጻት ዜጋታት ንምምልማል ኣብ ሰላሰል መደባት ብተወፋይነት ከም ዝሰርሑ ቃሉ መሐዲሶም ቤት ጽሕፈት ትምህርቲ ዞባ ሰሜናዊ ምብራቕ 15 መዋዕለ ህፃናት ዝርከበን 32 ትካላት ትምህርቲ ጥርንፍ እቲ ቤት ጽሕፈት ሎም ዓመት ንሳልሳይ ግዜ እዩ ንኣብነታውያን መምህራን ዝሽልም ዘሎ ኣብ ሪያድን ከባቢያን ስዑድ ዓረብ ከምኡውን ኣብ ካይሮ ግብፂ ዝነብሩ ዜጋታት መደባት ሃገራዊ ልምዓት ንምዕዛዝ ውዳቤታቶም ብምሕያል ኣበርክቶም ክብ ከም ዘብሉ በብወገኖም ኣብ ዘካየድዎ ሰሚናራት ኣረጋጊጾም ፈጻሚት ጉዳያት ኤምባሲ ኤርትራ ኣብ ስዑድያ ወይዘሮ ወይኒ ገረዝጊህርን ኣማኻሪ ኤምባሲ ኣቶ ወልደስላሴ ግብረ መድህንን ብሓደ ነሓሰ ኣብ ዘቃንዕዎ ሰሚናር ኣብ ሁሉ ኩነታት ሃገር ብመንጽር ዞባውን ዓለማውን ምዕባደታትን መድረኻዊ ዕማማትን ዘተኮረ ሰፊሕ መግለጺ ሂቦም ኣቲላዮ ዘለና መድረኽ ውጽኢት ጥሙር መሳርዕን ሓያል መኸተን ከም ዝኾነ ብምጥቃስ ኣብ መጻኢ ከጋጥም ንዝኽእል ፖለቲካዊ ዲፕሎማስያውን ቁጠባውን ሸርሕታት ንምፍሻል ንቑሕ ተሳትፎን ኣበርክቶን ዜጋታት ወሳኒ ከም ዝኾነ ኣብሪሆም ተሳተፍቲ ብወገኖም ከም ወትሩ ኩሉ ሃገር እተሓቶ ንኽማልኡ ድልዋት ምዃኖም ኣነጺሮም እዚ ከምዚ ኢሉ ከሎ ፈጻሚ ጉዳያት ኤምባሲ ኤርትራ ብግብፂ ኣቶ ኣማን ዓብደልዋስዕን ሓላፊ ህዝባውን ኮማን ጉዳያት ኣቶ መሐመድ ኑር እድሪስን ብ31 ሓምለ ንኤርትራውያን ነበርቲ ካይሮ ኣብ ዘካየድዎ ተመሳሳሊ ሰሚናር ብዛዕባ ሁሉ ኩነታት ሃገር ቆንስላዊ ኣገልግሎትን ምሕያል ውዳቤታትን ሰፊሕ መብርሂ ሂቦም ተሳተፍቲ ኣብ ዝቐረበ ዛዕባታት ድሕሪ ዘካየድዎ ዘተ ጥምረቶምን ውዳቤታቶምን ብምሕያል ኣበርክቶም ኣብ ሃገራዊ መደባት ልምዓት ንምድንፋዕ ከም ዝሰርሑ ገሊጾም ኣባላት ክፍሊ ባህልን ስፖርትን ዞባ ማእከል ትሕዝቶ ሃገራዊ ባንክ ደም ንምስሳን ካብ 4 ክሳብ 6 ነሓሰ ብዝወሰድዎ ወለንታዊ ተበግሶ 155 ከረጢት ደም ለጊሶም ኣብቲ መደብ ዝተሳተፉ ኣባላት ፌደሬሽናት ቅድድም ብሽክለታ ኣትሌቲክስን ኩዕሶ እግርን ብዝትካእ ደም ዘይትትካእ ህይወት ምድሓን ዜግነታዊ ግዴታ ከም ዝኾነ ብምጥቃስ ብፍላይ ህቡባት ኣትሌታት ንዘለዎም ጽልዋ ብግቡእ ክጥቀምሉ ኣዘኻኺሮም ኣብ ሃገራዊ ባንክ ደም ወኪል ኣገልግሎት ልግሲ ደም ነርሲ ዕቁባ ሚካኤል ዮሃንስ ብወገኑ ሚኒስትር ጥዕና ሳላ ዘተኣታተዎ መሳርሒታትን ናበረኸ ዝመፀ ንቕሓት ሕብረተሰብን ኣድማዒ ንጥፈታት ይሰላሰል ከም ዘሎ ብምሕባር ኣብ ግዜ ክራማት ዝግበር ወለንታዊ ልግሲ ደም ክዓዝዝ ፀዊዑ ዝኸበርኩም ተኸታተልቲ ስዕብ ኣህጉራዊ ዜናታት ፕሬዚደንት ዶናልድ ትራምፕ ብልዕሊ እታዊ ፍርያት 9 ሃገራት ወሲኑ ዝጸንሐ ተወሳኺ ቀረጽ ካብ ሎሚ 7 ነሓሰ ጀሚሩ ተግባራዊ ከም ዝኾነ ተቓሊሑ ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሰላቲ ተወሳኺ ቀረጽ ቢልዮናት ዶላር ናብ ኣሜሪካ ይውሕዝ ከም ዘሎ ገሊጹ እዚ ከምዚ ኢሉ እንከሎ ፕሬዚደንት ትራምፕ ብ6 ነሓሰ ኣብ ልዕሊ እታዊ ፍርያት ህንዲ ወሲኑ ዝጸንሐ ናይ 25 ሚእታዊት ተወሳኺ ቀረጽ ናብ 50 ሚእታዊት ክብል ወግዓዊ ሰነድ ከቲሙ ቤት ጽሕፈት ዋይት ሃውስ ኣብ ዘውፅኦ መግለጺ እዚ ስጉምቲ እዚ መልሰ ግብሪ ናይቲ ህንዲ ካብ ሩስያ ክትገብሮ ዝጸንሐት ሸመተ ገዚፍ መጠን ነዳዲ ከም ዝኾነ ሓቢሩ ህንዲ ዕድጊ ነዳዲ ሩስያ ደው ምስ ዘይተብል እቲ ውሳነ ካብ 27 ነሓሰ ጀሚሩ ተግባራዊ ከም ዝኸውን እቲ ቤት ጽሕፈት ገሊጹ ኣሎ ሚኒስትሪ ጉዳያት ወፃኢ ህንዲ ነቲ ስጉምቲ ዘይፍትሓዊ ዘይርትዓውን ዘይምኽንያታውን ክብል ኮኒንዎ ኣሎ ህንዲ ካብ ሩስያ እተእትዎ ነዳዲ ንሃገራዊ ረብሓ ዘገልግል ከምኡውን ዜጋታታ ብተመጣጣኒ ዋጋ ውሕስነት ሰዓት ንምርጋጽ ዝዓለመ ምዃን እያ ትገልጽ ብኻልእ ወገን ፕሬዚደንት ዶናልድ ትራምፕ ኣብ ልዕሊ ናብ ሃገሩ ዝለኣኽ ኣብ ምስራሕ ዝተራቐቐ ቴክኖሎጂ ዝውዕል ፍርያት ቺፕስ ሚእታዊ ተወሳኺ ቀረጽ ክውስን መደብ ከም ዘለዎ ኣፍሊጡ ይኹን እምበር እቲ ስጉምቲ ኣብ ውሽጢ ኣሜሪካ ንዝፈሪ ቺፕስ ዝምልከት ከም ዘይኮነ ሓቢሩ ኣሎ ብዘይካዚ ኩባንያ ምፍራይ ቴክኖሎጂ ኤሌክትሮኒክስ ኣፕል ኣብ ኣሜሪካ ተወሳኺ $100 ቢልዮን ወፍሪ ከካይድ መደብ ከም ዘለዎ እውን ገሊጹ ፕሬዚደንት ትራምፕ ኣብ ዝሓለፈ ወርሒ ግንቦት ብጨናፍር ኩባንያታት ኣፕልን ሳምሱንግን ኣብ ካልኦት ሃገራት ኣብ ልዕሊ ዝፈርያ ዘመናውያን ተንቀሳቐስቲ ቴሌፎናት ናይ 25 ሚእታዊት ቀረጽ ከም ዝውስን ምጥንቃቑ ዝዝከር እዩ ሰራዊት ደቡብ ኮርያን ኣሜሪካን ኣብዚ ወርሒ እዚ ዝዓበየ ዓመታዊ ሓበራዊ ወታደራዊ ልምድ ከካይዱ ከም ዝጅምሩ ወታደራውያን ሰበስልጣን ክልቲአን ሃገራት ብ7 ነሓሰ ኣፍሊጦም እቲ ልምድ ብ18 ነሓሰ ጀሚሩ ን11 መዓልታት ከም ዝቕጽል ኣፈኛ ሰራዊት ደቡብ ኮርያ ሓቢሩ
ኢላማቲ ልምምድ ኒክሌሳዊ ስጋታት ሰሜን ኮርያ ንምምካት ንዘሎ ድልውነት ንምዕባይ ከም ዝኾነ ተገሊጹ ሰራዊት ኣሜሪካን ደቡብ ኮርያን ኣብ ወርሒ መጋቢት ናይ 2025 እውን ሓበራዊ ወተሃደራዊ ልምምድ ምክያዶም ዝዝከር እዩ እዚ ልምምድ ከም ዝካየድ ዝሕበር ዘሎ ሓድሽ መንግስቲ ደቡብ ኮርያ ፕሬዚደንት ሊ ጃይ ሚዮንግ ሃገሩ ምስ ሰሜን ኮርያ ዘለዋ ዝምድና ንምምሕያሽን ዳግማይ ዝርብ ንምብጋስን ፈተነታት ኣብ ዘካይዱ ዘሎ እዋን እዩ ኣሜሪካን ደቡብ ኮርያን ዘካይደኦ ሓበራዊ ልምምድ ብዝሰፍሐ መልክዑ ኣብ ዝቕፅላሉ ዘለዋ እዋን ሰሜን ኮርያ ተደጋጋሚ ፈተነታት ሚሳይልን ብምክያድ ምላሽ ትህበሉ ከም ዘላ ጸብጸባት የረድኡ እቲ ወተሃደራዊ ንጥፈታት ንሓውሲ ደሴት ኮርያ ናብ ዓውደ ውግእ ከይሸሞ ከም ዘስግእም ወተሃደራውያን ክኢላታት ዘጠንቅቑ መንግስቲ ኢጣልያ ኣብ ዓለም ዝነውሐ ድልድል ንምህናፅ ብ6 ነሓሰ ናይ መወዳእታ ፈቓድ ሂቡ ንስትራቴጂያዊ ወፍሪ ዝከታተል ኮሚቴ መንግስቲ ኢጣልያ ነቲ ድልድል ንምህናፅ 15.5 ቢልዮን ዶላር ንምስላዕ ከም ዘፍቀደ እዩ ዝሕበር ዘሎ እቲ ደሴት ሲሲሊ ምስ መሬት ዘራኽብ ድልድል ኣስታት 3.7 ኪሎ ሜትር ንውሓት ከምኡውን 4 መስመራት መካይንን 2 መስመራት ባቡርን ክህልዎ እዩ ብዘይካዚ እቲ ድልድል ኣብ ሰዓት 6,000 መካይን ኣብ መዓልቲ ድማ 200 ባቡራት ናይ ምትሕልላፍ ዓቕሚ ከም ዝህልዎ እዩ ዝግለጽ ዘሎ ሚኒስተር መጓዓዝያ ኢጣልያ ማቴዎ ሳልቪኒ ኣብ ዝሃቦ መግለጺ እቲ ውሳነ ናብ ተግባር ንኽውዕል ብሃገራዊ ቤት ፍርዲ ኦዲተራት ክጸድቕ እኳ እንተለዎ እንተኾነ መባእታዊ ስራሕ ናይቲ ፕሮጀክት ኣብ ዝመጽእ ወርሓት መስከረም ወይ ጥቅምቲ ክጅምር ተስፋ ከም ዘለዎ ኣፍሊጡ መስርሕ ህንፀት ናይቲ ድልድል ኣብ 2032 ከም ዝዛዘም እቲ ሚኒስተር ብተወሳኺ ሓቢሩ እቲ ፕሮጀክት ኣብ ዓመት 120,000 ዕድላት ስራሕ ከም ዝፈጥርን ኣብቲ ከባቢ ቁጠባዊ ዕብየት ከም ዘምጽእን ሰበስልጣን መንግስቲ ኢጣልያ ገሊጾም ኣለዉ ነቲ ፕሮጀክት ንምጅማር ካብ 1961 ኣትሒዙ ክካየድ ዝጸንሐ ተደጋጋሚ ፈተነታት ብሰንኪ ዝሓቶ ልዑል ወጻኢታት ስጋታት ምንቅጥቃጥ ምድርን ካልእ ኣከባብያዊ ጽልዋን ከም ዘይተዓወተ እዩ ዝሕበር ዘሎ ስፓኛ ስራሓት ኣሜሪካ ዝኾና F-35 ዝዓይነተን ነፈርቲ ውግእ ንምግዛእ ንዝነበራ መደብ ኣቋሪፃቶ ሚኒስትሪ ምክልኻል ስፓኛ ብዘውፅኦ መግለፂ ሃገሩ ልዕሊ 50 ወለዶ ነፈርቲ ውግእ ንምግዛእ ምስ ኩባንያ ምክልኻል ኣሜሪካ ሎክሂድ ማርቲን ጀሚራቶ ዝጸንሐት መባእታዊ ዝርብ ንዘይተወሰነ እዋን ከም ዝተቋረፀ ሓቢሩ ኣሎ ኣብ ክንዱ ስፓኛ ኣብ ኤውሮጳ ንዝፈርያ ነፈርቲ ውግእ ኣቢላ ዓቕሚ ምክልኻላ ኣብ ምሕያል ከም ተተኩር እቲ ሚኒስትሪ ብተወሳኺ ነፂሩ እዚ ስጉምቲ እዚ ምስቲ ዓቕሚ ኢንዳስትሪ ምክልኻል ኤውሮጳ ንምሕያል ንዓበየ ዝኸይድ ዘሎ ድፊት ዝተኣሳሰር ኮይኑ ጽግዕተኛነት ኣሜሪካ ንምንካይ ዝዓለመ እዩ ይኹን እምበር እቲ ውሳነ ካብ መንግስቲ ኣሜሪካ ተሪድ ተቃውሞታት ከም ዘስዓበ እዩ ዝሕበር ዘሎ ስፓኛ ኣባል ሃገራት ኔቶ 500 ካብ ጃምላ ሃገራዊ እቶተን ንምክልኻል ክስላዓ ንዘቐረበ እማመ ድሕሪ ምንጻጋ ፕሬዚደንት ዶናልድ ትራምፕ ኣብ ልዕሊ እታ ሃገር ተወሳኺ ቀረጽ ከም ዝውስን እዩ ከጠንቅቕ ጸኒሑ ህንዲ ጽላት ምክልኻላ ንምዕባይ ተወሳኺ 7.6 ቢልዮን ዶላር ባጀት ከም ዘጽደቐት ኣፍሊጣ ዝዓየበ ክፋል ናይቲ ገንዘብ ኣብ ምምዕባል ዝተራቐቓ ነፈርቲ ኩናት ሚሳይላት ጸረ ሚሳይላትን ዘመናውያን ሰብ ኣልቦ ነፈርትን ከም ዝውዕል ሚኒስትሪ ምክልኻል ህንዲ ሓቢሩ ገለ ካብቲ ባጀት እውን ኣብ ጽገና ዝተፈላለየ ወተሃደራዊ ንዋት ከም ዝውዕል እቲ ሚኒስትሪ ብተወሳኺ ገሊጹ ኣሎ ብደረጃ ዓለም ዝዓበየ ዕድጊ ኣጽዋር ካብ ዘካይዳ ሃገራት ዝኾነት ህንዲ ኣብ ዝሓለፈ ወርሒ ሓምለ ጽላት ምክልኻል ንምድንፋዕ ዘገልግል 12 ቢልዮን ዶላር ከም ዘጽደቐት ዝዝከር እዩ ትማሊ 6 ነሓሰ ኣብ ጋና ብዘጋጠመ ሓደጋ ምውዳቕ ሄሊኮፕተር ሚኒስተር ምክልኻልን ሚኒስተር ኣከባብን ዝርከብዎም 8 ተሳፈርታ ብምልኦም ሞይቶም እታ ሄሊኮፕተር ካብ ርእሰ ከተማ ኣክራ ናብ ዞባ ኣሻንቲ ኣብ ዝነቐለትሉ እዋን እያ ዛጊት ጠንቁብ ዘይተነፀረ ምኽንያት ወዲቓ መንግስቲ ጋና በቲ ዝሕዝን ፍጻሜ ካብ ሎሚ 7 ነሓሰ ናይ 3 መዓልታት ሓዘን ኣዊጁ ኣሎ ጠንቂ ናይቲ ሓደጋ ንምንጻር መርመራ ይካየድ ከም ዘሎ ሰመዚ ጋና ሓቢሮም ኣለዉ ኢራንን ማሌዥያን ኩሉ መዳያዊ ዝምድና ንምድንፋዕ ኣብ ዘኽእል ሓያሎ መዳያት ብሓባር ክሰርሓ ተራዳድየን ፕሬዚደንት ኢራን መስዑድ ፔዜክሻንን ቀዳማይ ሚኒስተር ማሌዥያ አንዋር ኢብራሂምን ብ6 ነሓሰ ኣብ ዘካይዶ ናይ ቴሌፎን ዝርብ እቲ ምርዳእ ተበፂሑ ምዕባል ቁጠባ ንግዲ ዞባዊ ጸጥታ ቱሪዝም ስነፍልጠትን ቴክኖሎጂን ገለ ካብቶም ምርዳእ ዝተበፅሓሎም ጽላታት ምዃኖም ተገሊጹ ኣሎ
እዚ ከምዚሉ እንከሎ ኢራንን ማሌዥያን ነቲ እስራኤል ኣብ ወሽመጥ ጋዛ ተካይዶ ዘላ ወተሃደራዊ ወፍሪ ብሓባር ከም ዝኾነኑ ሓቢረን እቲ ዝካየድ ዘሎ ወተሃደራዊ ስርዒት ደው ክብል ሓበራዊ ተቃውሞ ክሕይል ክልቲአን ሃገራት ፀዊዐን ኣለዋ እስራኤል ኣብ ወሽመጥ ጋዛ ተካይዶ ዘላ ወተሃደራዊ ስርዒት ደው ክብልን ፍልስጤም ከም ሃገር ወጋዓዊ ኣፍሎት ክወሃባን ዝጠልብ ኣህጉራዊ ፃውዒት እናዓበየ ይመፅእ ከም ዘሎ ፀብፀባት የረዱ ኣብ ዝሓለፈ ወርሒ ሓምለ ብደረጃ ዓለም ንሳልሳይ ተኸታታሊ ዓመት ዝለዓለ መጠን ዋዒ ከም ተመዝገበ ፀብፀባት ሜትሮሎጂ ሓቢሮም ብመሰረቶም ፀብፀባት ኣብ ዝሓለፈ ወርሒ ገምጋም ዓለማዊ ዋዒ ኣስታት 16.7 ዲግሪ ሴንቲግሬድ ምንባሩ ተፈሊጡ እቲ መጠን ካብ ናይ 2023-2024 ብኸፊል እኳ እንተጎደለ ኣብዘን ውሽጢ 3 ተኸታተልቲ ዓመታት ዝተመዝገበ ዋዒ ንናህሪ ክሊማዊ ነውፅእ ዘመልክት ምዃኑ ክኢላታት ይጠቕሱ እቲ ክስተት ኣብ ውሽጢ ዝሓለፈ 170 ዓመታት እቲ ዝለዓለ ምዃኑ ዝሕብሩ ፀብፀባት ኣህጉር ኤውሮጳ ሕልፊ ካልኦት ክፍላት ዓለም ከም ተጠቃዕቲ የረዱ ክሊማዊ ዋዒ ዓመታዊ እናወሰኸ ይመፅእ ከም ዘሎ ዝጠቕሱ ክኢላታት ኣከባቢ ንምግትዎ ሓበራዊ ፃዕሪ ክካየድ ክፅውዑ ምፅናሖም ዝግለጽ እዩ ነቲ ክስተት ንምግታእ ተባሂሉ ዝተበፅሐ ኣህጉራዊ ስምምዓት ዛጊት ኣብ ባይታ ዘምፅኦ ውፅኢት ከምዘየለ ይሕበር ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ሆስፒታል ኣቁርደት 260 ዜጋታት መጥባሕቲ ሓባላ ዓይኒ ተኻይዱ ጨንፈር ጥዕና ዞባ ሰሜናዊ ቀይሕ ባሕሪ ኣብ ጊንዳዕ ንክታበት ንድር ጸላም ከብ ዝምልከት ስልጠና ወዲቡ ኣብ ዞባ ማእከል ኣብ ዝተፈላለየ ደረጃታት ዝነጥፉ 120 ኣብነታውያን መምህራን ተሸሊሞም ኣሜሪካ ኣብ ልዕሊ ፍርያት 9 ሃገራት ወሲናቶ ዝጸንሐት ተወሳኺ ቀረጽ ካብ ሎሚ ተግባራዊ ከም ዝኾነ ተቃሊሑ ደቡብ ኮርያን ኣሜሪካን ኣብ ዝወርሒ እዚ ዝዓበየ ዓመታዊ ሓበራዊ ወታደራዊ ልምድ ከካይዳ ከም ዝጅምራ ኣፍሊጠን መንግስቲ ኢጣልያ ኣብ ዓለም ዝነውሐ ድልድል ምህናፅ ናይ መወዳእታ ፈቓድ ሂቡ ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መድባትና ሰላም